ዋ፣ ኣታ ባባ፣ በጃኻ ኢለካ ሰብ ከይሰምዓካ፣ ዋ፣ ብሰብኣይካስ ክንድዚ እህ? ኣይ፣ ብሰብኣይካ እምበኣር ሰብኣይ ሰበይቲ ኣለዎ እዩ ቃንዛ። ሕማም ንኹሉ ጾታ ማዕረ እኳ ዘጥቅዕ እንተኾነ፣ ብተፈጥሮና ግን ልዕሊ ደቂ ኣንስትዮ ደቂ ተባዕትዮ እዩ ተጸዋርነት ዘለዎ። ሓሶት። ተጸዋርነትሲ ደቂ ኣንስትዮ ደኣ። ዋእ፣ ዘይተባህለ። ብኸመይ ደኣ ልዕሊ ደቂ ተባዕትዮ ደቂ ኣንስትዮ ጸዋራት ኮይነን? ብኸመይ ዝብል ሕቶ ደኣ ኣነ ኣይኮንኩን ዝምልሶ። ዋ፣ ሕራይ መን ደኣ ምልሶ? ዋ፣ መን ድዩ ሰራሒና? ሰራሒና ባዕሉ ኣሎ፣ ባዕሉ እዩ ዝምልሶ። ዋ፣ እሞ ብኸመይ ደኣ ደቂ ኣንስትዮ እየን ጸዋራት ክትብል ጸኒሕካ? እሞ እቲ ናይ ደቂ ኣንስትዮ ሕርስን ክንደይ ቃንዛን ስቅያትን ደኣ እሞ ሰብኣይ ይኽእሎ ኢልኪ ትሓስቢ? እውይ! ኣንታ ባባ እንታይ እዩ እዚ ኩሉ ኣይ? እስኪ ኣቲ ከምዚ ተኸፊቱ ዝሓደረ ቡምባ ርኢኺ ንኽጃሕጃሕጃሕ ክፈስስ ዝሓደረ ደመይሲ፣ ንሱ ቀሊል ኮይኑ ድዩ ዝስምዓኪ ዘሎ? ቀሊል እዩ ዘይበልኩ እንታ ባባ፣ ግን ዋላ ደም ተፍሰሰካስ ጥዑም እንዳበላዕካ ኢኻ ትጥቁ። እውይ፣ ወይ ጥዑም ደኣ ቀደም ነይሩ፣ ቀደም ነይሩ፣ ጥዑም ደለ ሕጂ። ዋ፣ በዓል ባባ ካብ ነብስኹም ናፍቕቲ ትማሊ ኢኹም፣ ግን ከኣ ተጋራጫዊ። ብኸመይ ደኣ ተጋራጫዊ? ሕጂ ስኻስ ነባሓጎይ ኩሉ ግዜ ኢኻ ትኸሶ። መን ኣነ? እወ ስኻ። ዓባየይ ናይ በይኑ ጻሕሊ ገይራ እያ ትሰርሓሉ ነይራ ኢልካ እንዲኻ ትዛረብ። ኣብ ጾም ዶ? ኣብ ጾም ደኣ ንዓና ኣብ ስጋ ድስቲ ገይራ ብስጋ ትሰርሓልና ነይራ። ነቦይ ከኣ ሪእኽልኺ ኣብ ንእሽቶ ጻሕሊ ገይራ ከኣ ሽሮ ትሰርሓሉ ነይራ፣ ጥዕምቲ ሽሮ ትሰርሓሉ ነይራ። እዚ እሞ እንታይ ሓለፋ ድዩ? ባባ ንዓባ እዛ እንታይ ትገላብጦ? ንስኻ እንዲኻ ንዓና ከም መፍደዪ ሕነ ክትጥቀመልና ሓሲብካ ነይርካ። ከምታ ኣቦሓጎይ ንዓኻ ዝገበረካ ግን ማማ ደሓን ትእቶ ፍሽልሃ። እንካ ትወለና ይሄ ተቆንዚኻ ትወለኒ። ዋዚ ዘረባ እንታይ ዲኺ ትገብርዮ ዘለኺ? ክፉእ ፍሕርክ እንዳውጻእኺ ትሕምም እንዲኺ ትሕምልኪ ዲኺ ትደሊ ዘለኺ? እንተ ሕሙም ስለ ሽቃጥ ቆልዓ እዩ ክብሎ ሓቂ እባ እዩ። ማይ እንተ ሕጂ እዚኣ ሩሩ ሽሩሩ ዶ ኣብል ንብዛ ምድሪ ቤት ሓዚልኪ። ወይ፣ የት ዓይነ ሕማም ይመልክዓለይ፣ ዘይመልክዓለይ። ሄይ! ሰልጠነ፣ ሰልጠነ፣ ኣዋልድ ዘህነነ፣ እንተንቂዱ ዘይምለስ ምስ ሓረነ፣ እንቋዕ እኳ ናተይ ኮነ። ኣብሽርካ መሳፍንቲ፣ ኣብሽርካ፣ ኣብሽርካ። እንታይ እዩ እሞ? እወ። ብደገ ምስ መጻኹ ኮይነ እምበር፣ ቃንጫ ትመስል ሚእቲ ኣብዛ ገጽካ ምጠቃዕኹልካ ነይረ። እንታይ ጸገም ኣለዎ እሞ፣ ከም ዝጠቃዕኻ እንዲሓስባ? ርኸብ ኣይትስኣን፣ ሕሰባ። በቃ፣ በቃ። 100 ናቕፋ እውደካ ኣለኹ፣ ኣብ ዝረኸብካሉ ትበኒ። የንጋ ጸገምኩም ከ። እንታይ ኾንካ ደኣ ትስሕቕ? ናትካ ነገር ድዩ ዘሕስበኒ? ኩሉ ነገርካሲ ምስ ገንዘብ ተኣሳሰረ እዩ። ዋ ግድን፣ ኩሉ ኣብ ነብሲ ወከፍ ስጉምና ገንዘብ እንዲና ንሕተት ግድን። ኣብ ግዜ ቁርሲ ንህልካ ናይ ሽኮር፣ ናይ ቀጠፍ፣ ናይ ባኒ፣ ናይ እንቋቑሖ ገንዘብ። ስራሕ ክትወፍር ከለኻ ናይ ኣውቶቡስ፣ ናይ ታክሲ ገንዘብ። ሓበሬታ ክትረክብ ጋዜጣ ክትገዝእ ተደሊኻ ገንዘብ፣ ገንዘብ፣ ገንዘብ። ሱስ ሓቂ፣ በል ቃል ትኹነኒ። ክበካ እየ። ከምኡ በል፣ ከምኡ በል፣ ከምኡ በል። እሞ ቤንዳ ጸኒሕካ? ኣብዚ ባንክ ደም ጸኒሐ። ባንክ ደም? ኣንታ ንስኻ እኮ ኣይትገድፍን ኢኻ። ከም ገንዘብ ርኢኻ ኣለኻ፣ ደም ከዋህልል እየ ክትብል ኢኻ። ሓደ ሓደ ግዜ እኳ ሓደ ክነስኻ ሕውስ ውስ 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 ትብለኒ እሞ ምፍላይካ እኮ እየ ዝስእን። ከመይ፣ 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 ከመይ? ርድኢተይን ከም ዘዕለለልካን ፊኖ ወዲ ከተማ ትመስለኒ እሞ ኣብ ገለ ገለ ግን እንዶ ናይ ከተማነት ትስእነልካ እሞ እግረም። እንዳ ካብዚኣ ክላስ ብኣኻ ዋራ ዝያድ እዩ ዝበሃል መሳሉ። ኣይ ንስኻ፣ ዋይ። እብለካ እንድየ ዘለኹ። ሕጂ ብዛዕባ ደም ባንክ እንታይ ኣፍልጦ ኣለካ? እንድዒ፣ ባዕልኻ እንዲኻ ደም ባንክ ዶ፣ ደም ባንክ ዶ ትብል ዘለኻ? እሞ ብዛዕባኡ እንታይ ኣፍልጦ ኣለካ? ኣይትሕስወኒ፣ ኣይትሕስወኒ። ደም ባንክ ማለት ኣብ ትሕቲ ጽላል ሚኒስትሪ ጥዕና ኮይኑ፣ ምስ ማሕበራት ለገስቲ ደም ብምትሕብባር ንኹለን ዞባታትና ደም ዘቕርብ ጥዕናዊ ትካል እዩ። እንታይ ኢኻ ትብል ኣንታ? ሕጂ ንስኻ እንታይ ጌርካ መጺኻ ማለት እዩ? ኣነ 450 ሚሊ ሊትር ደም ለጊሰ መጺአ። እዎ፣ ክንድኡ ዝኣክል ካብ ሰውነትካ ደም ወሲዶምሲ ደሓን ኣለኻ? እንታይ ዶ ኣለዎ? ኣይ፣ ደይ ሓንቲ ናይ ኮካ ጥርሙዝ እያ። እሞ ሕጂ እንታይ ይስምዓካ ኣሎ? ፍኹስ ኢሉኒ፣ ከምዚ ዕዳይ ዝኸፈልኩ ጾረይ ዘራገፍኩ ኮይኑ ተሰሚዑኒ። እዚ ኸኣ ሰብኣውነት እዩ። ሕጂ ብገንዘብስ ክንደይ ከፊሎምኻ ማለት እዩ? ኢለካ እኮ እያ፣ ሕውስዋስ እኮ ኢኻ ሰብኣይካ። እንካ ባቢ። ኣንቲ ጓለይ እዚኣ ይኣኽለኪ። ደሓን እንካ እዚኣ። ዋይ ክበልዕ ኢልኪ? እወ። ዋይ። ጥዑማት ከ ኸዓ። ጥዑማት ዶ? ዋይ፣ እንታይ ብልዒ እንዲ ኣንተ ወይ። ከመይ ውዒልኩም? ሚኩ። ሓወቦይ ከመይ ውዒልካ? መጽእ? ሽካሩ? ውዒልዎም። ሓወቦይ። እዋይ። ሕክምና ብዙሕ ደም ስለ ዝፈሰሰካ መተካእታ ደም ክትወሃብ ኢኻ ኢሎምኻ ኣለዉ። ካልእ ሰብ ደም ተወሲደ ደኣ ክሓምም እንድየ። እንታይ ትስሕቃ ደኣ? ተጋግየ ድየ? ኣይተጋገኻን ሓወቦይ። ግንሲ ማይ ካብ ማይ ዶ መለስ ኣለዎ እዩ? ኣለዎ ወይ? ምስከ ማይ ጨው ናይ ዒላ ናይ ኣባጅጎን ደኣ እሞ ሓደ ኢልኪ። ደሓን ኣብኡ ተበጺሕካሲ ኣጻሪኻ ሓደ ክንገብሮ ይከኣል እዩ። ዶ ከምኡ ከ ኣለዎ እዩ? ትብል ደሃብ ሳንዳይ። እሞ ደሓን ናይ ሰብ ተጸሊእካዮ ከኣ ናተይ ናይ ጓልካ ኮነልካ ኣነ ዘይበካ። ናትኪ ደም ተወሲደ ደኣ እሞ ከማኺ ኮፍ ኢለ ዘሸንኩኸይ። እወ ባባስ በስመ ኣብ። ኣነ እኮ ጓልካ እየ። ሕራይ ናይ ካልእ ሰብ እንድሕር ጸሊእካዮ ኣነ ህበካ። ኣነ ከኣ ከም ናትካ ደም እዩ ዘለኒ፣ ኦ ፖዚቲቭ። ሩታ ሓብተይ ደሓን ርድኢት ዘይምህላው እዩ። ግን ቅድሚ ናብ ምልጋስ መስርሕ ምኻድና ክትፈልጥዮ ዘለኪ ነጥብታት ኣሎ። እንታይ እንታይ እዮም እቶም ነጥብታት? ዝኾነ ዝልግስ ሰብ ኣብ ንቡር ኩነታት ጥዕና ክህሉ ኣለዎ። ክብደቱ ልዕሊ 50፣ ዕድሚኡ ድማ ልዕሊ 16፣ ሂሞግሎቢንን ጸቕጢ ደሙ ድማ ንቡር ክኸውን እዩ ዘለዎ። እሞ ኣነ እኮ እዚ ኩሉ ትብልዮ ዘለኺ መምርሒታት ዘማላእኩ ዓይነት ሰብ እየ። ሓራይ ጽቡቕ። ጥዕናኺ ንቡር እንድሕር ኣሎ፣ መንን መዓስን ክትልግሲ ኣለኪ ንጹር መምርሒ እዩ ዘሎ። እንታይ እዩ እቲ መምርሒታት? እቶም ንግዝያውነት ክልግሱ ዘይክእሉ ሰባት፣ መድሃኒት ዝወስዱ፣ ሰዓል ዝሓመሙ፣ ንቡር ጥዕና ዘይብሎም፣ ካብ ቦታ ናብ ቦታ ዝንቀሳቐሱ እዮም። ኣንቲ ሚካል ጓለይ ሰዓል ዶ ክትብሊ ጸኒሕኪ? ሰዓል ደኣ ግዝያዊ ዶ ኣይኮነን እዩ? ኣንታ ሓወቦይ እሞ ከምኡ እንድየ ዝብለካ ዘለኹ። ንኣብነት ሕጂ ኣነ እንድሕር ሰዓል ሓሚመ ክልግስ ኣይክእልን እየ፣ ኢንፌክሽን ስለ ዘለኒ። ካብ ሰዓል ምስ ሓወኹ ግን ከም ንቡር እልግስ ማለት እዩ። ጓለይ ሚኩ፣ እቶም ቀጻሊ ደም ክልግሱ ዘይፍቀደሎም ሰባት እንታይ ከመይ ከመይ ዝበሉ እዮም? ንሳቶም ደኣ ፍኑው ጾታዊ ርክብ ዝገብሩ፣ ሕዱር ሕማም ዘለዎም ከም በዓል ሽኮርያ፣ ጸቕጢ ደም፣ ድኻም ልቢ፣ ሕማም ምፍርፋር፣ ሕማም ጸላም ከብዲ ገለ ዘለዎም እዮም። ከም በዓል መስፍን ፈገራገር ከ? ከም ናቱ ስትረፈካ። እሶም ደኣ እቶም ሓደ ካብቶም ጸበሎም ኣይልከየና ዝበሃሉ ዓይነት ሰባት እዮም። መስፍን፣ ኣነ ኣባል ሃማ ወለደ እየ። ኣባል ሃማ ድየ? ስልጥንቲ ሓፍተይ፣ ከመይ ከ? እሞ ኣብቲ ማሕበር ደኣሲ መራሒት ጉጅለ ገለ ገይሮም ከለዉ ማለት እዩ። ኣባል ሃማ ድየ? ወይ ከምዚኣ እኳ ሰሓቕ ፈሊሐ ኣይፈልጥ። ስሕቅካ ዶ? እወ። ሰሓቕካ ወዲእካ ዶ ብግደይ ክስሕቕ? እወ። ከም ሎሚ ደይስምዕ ደስምዖ ሰብ ርእየ ኣይፈልጥን ክገርመካ። ኣባል ሃማዲኤ ደልካኒ? ኣባል ሃማዲኤ ማለት ከኣ፣ ሃማዲኤ ማለት ከኣ ማሕበር ደቂ ኣንስትዮ ኤርትራውያን ማለት እዩ። እዚ ማሕበር እዚ ከኣ ሪኣ ከለኻ ማሕበር ኣዴታትናን ኣሕዋትናን ኣንስትናን ማለት እንዲ። እዚኣ ደይኮነ? እዚ ንመን ጠፍኦ? ብመሰረቱ ኣነ ሃማዲኤ ኣይበልኩኻን። ኣነ ዝበልኩኻ ሃማ ወለደ እየ ኢለካ። ሃማ ወለደ? ሃማ ወለደ ዝበሃል ከሎ ድዩ? ስለ ዘሎስ እኮ ኣባል ማሕበር እየ ኢለካ። ብዛዕባ እንታይ፣ ናይ ምንታይ ማሕበር እዩ እዚ ሕጂ? ካብ ሽሙ ዶ ክጅምረልካ? ሃማ ወለደ እየ ማለት ሃገራዊ ማሕበር ወለንታዊ ለገስቲ ደም ኤርትራ ማለት እዩ። እምበኣር ከኣ ማሕበር እዩ ኸኣ። እሞ ሕጅስ ከምዚ ቴንዳ፣ ሓጻዊን ናይ ዳስ፣ ምለሊኽ፣ በራድ፣ ካባሌቲ ምለሊኽ ገለ ኣለዎ ማለት ድዩ? ኣታ ኣባል፣ ኣታ መስፍን፣ ማሕበር ለገስቲ ደም እዩ። ሕራይ ኣባል እዚ ማሕበር እዚ ምዃንካሲ እንታይ እዩ እቲ ረብሓ? ረብሕኡ እወ። ብቐጥታ ናብ ጅባኻ ዝኣቱ ገንዘብ ዘይኮነሲ፣ ብዝትካእ ደም ዘይትካእ ህይወት ምድሓን እዩ። እዚ ኸኣ ሰብኣውነት እዩ። ሕራይ ካልእ ከ? ካልእ ድማ ህይወት ብምድሓንካ መንፈሳውን ሕልናውን ዕግበት ይስምዓካ። እዚ እውን ሰብኣውነት እዩ። እሞ ሕጂ ኣብ ጥዕናኻ ዝኾነ ሃስያ የብልካን፣ ከምዚ ይበሃል ደሓን ይስምዓካ ኣሎ? እንታይ ሃስዩ እዛ? እኳ ደኣ ደም ብምልጋስ ኩነታት ጥዕናኻ ተረጋግጽ። ኣንታ ሕጂ እንዲኻ ደኣ ዝብላዕ ዘረባ ኣምጺኻ። ከመይ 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 ኢላ ኣላ ዝያዳ? ከመይ እያ ዝያዳ? ኣብ ግዜ ለግሲ ደም፣ ጸቕጢ ደም፣ ዋሕዲ ወይ ብዝሒ ሄሞግሎቢን፣ ወይቦ፣ HIV ዝኣመሰሉ ነገራት ነጻ ምዃንካ ተረጋግጽ። ምስኡ ኸኣ ዓይነት ደምካ ትፈልጥ። እሞ እዚ ደኣ ነጻ ልግሲ ደም ዘይኮነ? በቲ ልግሲ ደም ደኣ ርኢኻ ኣምሳይኡ ንስኻ ኮንዲሽንካ ትፈልጥ ኣለኻ ማለት እኮ እዩ። ወረ ጥዑም ጥዑም ይጥዕመካ፣ እወ። ንዓኻ ኸኣ ምስ ነብስኻ ዓርቀካ። ካብ ኩሉ ሰብ ሰብ ትሽትት። ቀደም ከ ዲበላ ዲበላ ዶ ይሽትት ነይሩ? ኣንታ እንታይ ኢሎም መዓልቲ ገይሮም ሰሚዐ። ስማዕ እንዶ ክሓተካ። እቲ ካልኣይ ግዜ ክትደግም ትኽእል ዶ? ክትልግስ ትኽእል? ይከኣልወ። ደቂ ተባዕትዮ ኣብ ዓመት ኣርባዕተ ግዜ ክልግሱ ይኽእሉ እዮም። ማለት ኣብ ሰለስተ ሰለስተ ወርሒ ናይ 90 መዓልቲ ፍልልይ ማለት እዩ። ሕራይ ደቂ ኣንስትዮ ኸ? ደቂ ኣንስትዮ ድማ ኣብ ዓመት ሰለስተ ግዜ ናይ ኣርባዕተ ወርሒ ፍልልይ ናይ 120 መዓልታት ማለት እዩ። እዚ ድማ ወርሓዊ ጽግያ ስለ ዘለወን እዩ። ስማዕ እንዶ ሕጂ ክሓተካ። እስኻስ ክንደይ ግዜ ሕጂ ደም ለጊስካ ኣለኻ? ኣነ ደኣ 10 ግዜ። እዎ፣ እዎ። ስማዕ እንዶ፣ እዚሲ ብገንዘብ ሸይጥካዮ ወይ ብገንዘብ ተሚንካዮ ተተኸውን ክንደይ ምኾነልካ? ኣንታ ኣኺልካ ምስ ገንዘብ ኢኻ። እዋይ! እግዚኣብሔር ጸሊኡልካ። ጓለይ ሚኩ፣ እንድሕር ኮንካ ክትልግስ ዶ? እንታይ ማለት እዩ? ጥንስቲ። ጥንስቲ። ጥንሲ? ዋ! ዋ! ኣንታ ሓወይ፣ ሩታ ነይራ ጠኒሳ። ጂጂ ጠኒስኪ? ኣቲ ሰብኣይ እንታይ ኮይኑ ብእግሪ ዘይደቅስ? ዘይበልኮ ድየ ኮይነ? ግን ኣቦኺ መሪቑ ዝሃበኒሲ መንከልካሊት ጌርኪ ኢልኒ። ከምቲ ናይ ጨቃዊት ኣብ ኢንኩቤተር ስኢኑ ከጫጭሓካ ድዩ? ሓፍተይ፣ ክትልግሲ ትኽእሊ ኢኺ። ዋ፣ ኢሂ፣ እንታይ ኮይኑ ዘይፍቀደኒ? ዋ፣ ክትልግሲ ትኽእሊ ኢኺ፣ ጥንስቲ ትልግስን እያ። ዋ፣ ንምንታይ? ስለ ዘይፍቀዳ፣ ሓንቲ ጥንስቲ ክሳብ ትወልድ ጥራሕ ዘይኮነ፣ ወላ እንዳጥበወት እውን ክትልግስ ኣይትኽእልን። እወ፣ ሓቃ፣ ጽቡቕ ኣለኺ። መስከ ነፍሰ ጾር ደኣ ትወሃብ እምበር ትህብ ድያ? ትልግስ? መስከ ጥቓ ሓራስ ስጋይ ስጋኻ ዘይብልሲ ኣብ ጥቓ ሓራስ ኣይቅረብ እኳ ትበሃል። እሞ ደሓን ሓሪሰ ቆልዓ ጡብ ምስ ከላእኩኺ። ሽዑ ደኣ ኣብ ንቡር ኩነታት ጥዕና እንተለኺ ደኣ ትልግስዎ። ሽዑ ኸኣ ደጊመ የጥንሰኪ። ውይ፣ ወይ ሓወይ፣ ኣቲ እምበኣር ብዙሕ ደም እዩ ኸይድዎ። ኣቲ ናይ ክንደይ ወርሒ ኢኺ ነይሩ? ዋ። ማማ ደኣ ጥንሲ ኸይድዎ ዶ ኢልናኪ ኢና? እንድዕለይ፣ ኣቲ እንታይ ኸይለ፣ እንታይ ከም ዝበልኩ እኳ ደይተረድኣኒ። ማዕለሽ እማ ድሃብ፣ የጋጥም እዩ። ያ ሩት፣ ሕጂ እሞ ንዓምና ያኒ ደም ክወሃቦ ድዩ ተኣዚዙ ዘሎ? እወ፣ ሓኪም ከምኡ ኣዚዙ። እሞ ደም ክትህብ ተኾንካስ ከመይ ዓይነት ሰብ ክትከውን ኣለካ? ጥዕናኻ ሙሉእ ክኸውን ኣለዎ። ክብደት ሰብነትካ ከኣ ልዕሊ 50 ኪሎ ክኸውን ኣለዎ። እሞ ናይዚ ገዛ ዝጠዓየት ማማ ደሃብ እንድያ ግዲ። ማማ ደሃብ ዘይትህቦ። ቢያልግሲ፣ እንደ ከደርቂ ኽቲ። ዋይ፣ ካብ ዓስ በልያስ ዓስ ምባል ቀርበካ ድዮም ዝብሉ መሳሎ? ስምዒ እስኪ፣ እቲ ደመይሲ ንስኺ ክትፋተወሉ። ግርም ደኣ፣ ደው በለለይ ክብለጸልካ። በሊ ወሃቢት ተኾንኪ፣ ሃየ ካብቲ ደምኪ ቀዲሕኪ፣ ቀዲሕኪ፣ ቀዲሕኪ ሃብዮ እቲ ደም። ኣቴ፣ ወረ ክንደይ ኪሎ ኢኸ እሞ ድምዛን? ኣነ እሞ እንታይ ፈሊጡ ክንደይ ከም ትምዘን? እንድዕሉ እንተ 5፣ እንተ 10፣ እንተ 25 ኣውገት። ኣነ ደኣ፣ ካብ 25 እዩ ክብደተይ ምባልሲ፣ ዓባይ ሰበይቲ እየ እንተትብል እኳ፣ ምኽንያትኩም ተኣምነ። ዋ፣ ንሱ ደኣ ብዓብዪ እንዲ ለማልመይ። ኣይ፣ ናቱ ደኣ ደሓን። መጀመርታኻ ተኾይኑ ስጋብ ወዲ 60 ዓመት። ቀጻሊ ትልግስ ተኾንካ ከኣ ካብ 65 ስጋብ ወዲ 70 ዓመት ክትልግስ ትኽእል ኢኻ። ያ ጀማዓት ልኬር፣ እዚ ኩሉ ዓመታት ብሓንሳብ እናሰርሓና፣ ኣነ ኣባል ማሕበር ወለንታውያን ለገስቲ ደም ምዃነይ ትፈልጡ ዶ? ኣይንፈልጥን። ሕጂ ትነግረና ኣለኻ። ጠይብ፣ ሕጂ ፈለጡ። ኣሰረይ ሰዓቡ። ኣሰረይ ብምስዓብ ድማ ኣባላት ማሕበር ወለንታውያን ለገስቲ ደም ኩኑ። ዋይ፣ ዑስማን ከኣ ዘይምነወካ። ደሓር ሰብ ተኣሪጉ ማሕበር እዩ ዘብዝሕ። ኣታ ወዲ፣ ተኣርግ ኣለኻ ግዲ። ያ ኣዛሚት፣ እዚ ብኽፋል ህይወትካ ንኻልኦት ደው ምባል፣ ምርህራህ፣ ምሕላይ፣ እዚሲ ያዕኒ ምስ እርጋን እንታይ ዘራኽብ ኣለዎ? ስቕ እንደ በል ዑስማን፣ ንዓይ ክትወቅዕ ደልያ እንዳ ኣላ። ብቐዳማይሲ ኣብቲ ጎረባብትናስ ማሕበር ምትሕግጋዝ ንመስርት ኢለስ ክጎሳጉስ ቀንየ ኢለ ነጊረያ ነይረ እንድየ። ሕጂ ንዕኡ ዘኪራሲ ጉዳይ ኣረጋውያን ከተልዕል። ማማ ደሃበይ ዋላ ክንሕለልኪ ጭራሽ ከምኣ ዘይሓሰብክዋ። ኪዲ ደኣ ኪዲ፣ ኪዲ፣ ኪዲ ደሓን ንስኺ ካልእ ትሓስቢ ካልእ፣ ካልእ፣ ካልእ። ያ ሩት፣ ኣነ ንዓምና ደም ኣይኮነ ኣዕንተይ ከማን ህቦ። ሕጂ ያዕኒ ደም ክልግሰሉ? ኣየኸየ፣ የዒንትኻ እንተሂብካዮ ደኣ ጽባሕ ንግሆ ከኣኒ ምርሐኒ እንዳበልካ ኣትዕብ ተብሎ። ይማ ደሃብ፣ ኣብ ምልጋስ፣ ኣብ ምሃብ ዘሎ ደስታ ሕልፊ ኩሉ እዩ። እሞ ኸኣ ንእትፈልጦ ይትረፍ ንዘይትፈልጦ ብሰላ ደምካ ያዕኒ ህይወቱ ሰሪራ ድሒና ክብሉኻ ከለዉ ካብ ዝዓቢ ደስታሲ እንታይ ኣሎ? ጭራሽ ሸያብ ኣይትጸውዕ፣ ለባም ጸውዕ ዝተባህለ እኮ ከምዚ ናትካ ኢታ። ዶ? ስምዒ ዶ ኒኮ? ተሓቲትናክስ ትምልስልና ዶ? ዋእ፣ ሕተቱ። ኣነ ድማ ብግደይ ይሓተኩም። በዚኣ ትሰማምዑ ዲኹም? ንሰማማዕ። ጠዋሊ። ሕራይ። ደቂ ሰባትሲ ጸዓዱን ጸለምትን ተባሂልና ብሕብሪ ቆርበትና ኣብ ክልተ ኢና ንፈላለ። ብልክዕ። ጽቡቕ። ከም ሕብሪ ቆርበትና ኣብ ደምናስ ፍልልይ ኣሎ ዶ? ማለትስ ኣነ ንሓደ ጻዕዳስ ደም ክህቦ እኽእል ዶ? ዋይ ነታ ተሰተ፣ ናይ ደቂ ሰባት ደምና እኮ ኩሉ ሓደ እዩ። ወላ ሽሕ ግዜ ብሃይማኖት፣ ብዕድመ፣ ብዓሌት ንፈላለ፣ ደምና ግን ኩሉ ሓደ እዩ። እወ፣ ስለዚ ኢኻ ኩላትና ደቂ ሰባት ኣብ ቅድሚ ፈጣርን ኣብ ቅድሚ ሕግን ሓደ ዓይነት መሰልን ተሓታትነትን ዘለና፣ ሓቀይ ድየ? እሞ እንታይ ደኣ ብደረጃ ዓለም ቀዳማይን ሳልሳይን፣ ኣብ መነባብሮና ከኣ እሞ ናይ መሬትን ሰማይን ፍልልይ ጋግ ተፈጢሩ። እቲ ጋግ እንታይ ተፈጢሩ መስለካ? በተሓሳስባና ብሓፈሻ፣ ኣብ ህይወት ዘለና ርድኢት ድማ ብፍላይ። ኣታ ኣብ ዕድል ኢታ ሰታ ሓወይ፣ ንሕና ተረጊምና ኢና። እንተ ጻዕዳ ግን ብር ክትብል ተሓጎስ ተባሂሉ ስለ ዝተመረቐ፣ ንሱ በጥ ኢሉ ደቂሱ ከሎ ንሕና ከኣ ርኣየና ካብን ናብን የጋማድሓና ኣሎ። ዋይ ዘይተባህለ። ንሕና ደኣ እሞ እንታይ ስለ ዝኣበስና ኢና ክንርገም? እቲ ጸገም ኣብ ርድኢትና እዩ። ሰብ ቀዳማይ ዓለም ንለውጢ ካብ ምህዞን ምርምርን ክደልዮ ከለዉ፣ በዓል ንሕና ኸ ካብ ምቁርቋስን ምንቋርን ንደልዮ። እዚኣስ ሓቂ እኮ እያ። ደምና ተዓቂቡ ኣብ ክንዲ ዝተጸገሙን ዝተወጽዑን ዜጋታት ዝጠቅምሲ ንኸንቱ ክፈስስ። ኣቶ ወዲ ሰብ ሓንሳብ ትንጽ ገለጻታት ንጥቕሲ ከም ዝኽእል እዩ። እንታይ ደኣ ደሊኺ? ሓንቲ ገለ ዓይነት ውርይቲ ጥቕሲ እኮ ኣላትኒ። እንታይ ትብል? ጽቡቕ። ጥብ ዝበለ ደም ናብ ባንክ። ኮፒ ኤንድ ፔስት እንደዚያ ደግሞ። ጥብ ዝበለት ማይ ናብ ዲጋ እያ ትበሃል። ኮፒራይት በሃል ትፈልጥ? እንተ የሉ በቲ ኮይኑ በቲ እኮ ሓደ እዩ። ንጥቕምን ውሕስነትን ህይወት እዩ ዘስምዕ። ስምዒ እንዶ ግን ሚኩ፣ እዞም ቀያሕቲ ዋህዮታት ደም ዝበሃሉ ሲ ኣብ ውሽጦም እንታይ እንታይ ትሕዝቶ ዝሓዙ እዮም? ጽንሕ እሞ ሚኬ፣ ቅድሚ እንታይ እንታይ ንሕዙ ምምላስክሲ፣ ደቂ ሰባት ደምና ሓደ ዓይነት እኳ እንተኾነ፣ ግን ኣብ ደም ፍልልይ የለን ድዩ? ፍልልይ ዘይኮነ ጉጅለታት እዩ ዘሎ። ንሳቶም ከኣ A፣ B፣ AB ከምኡ እውን O በሃሉ። ንምዃኑ ዋህዮስ እንታይ እዮም? ዋእ፣ ዋህዮ ደኣ ሴላት ሰተ። ንሕና ድማ ደቂ ሰባት ኣብ ኣካላትና ክልተ ዓይነት ዋህዮታት ደም ኣለውና። ንሳቶም ድማ ጸዓዱን ቀያሕትን ይበሃሉ። ሕራይ፣ እዞም ቀያሕቲ ሕጅስ ኣብ ውሽጦም እንታይ እንታይ ትሕዝቶ ኣለዎም? ቀያሕቲ ዋህዮታት ደም ደኣ ኣብ ውሽጦም ኦክስጅን ዝሓቁፍ ሂሞግሎቢን ኣሎ። ሂሞግሎቢን ድማ ናብ መላእ ኣካላትና ኦክስጅን ዘጓዓዕዝ ባእታ እዩ። እዚ እንታይ እዩ ዝበሃል? ፕላዝማ ዝበሃል ኣሎ ዶ ሓቀይ? እዋ፣ ፕላዝማ ድማ ማያዊ ክፋል ናይ ደም ኮይኑ፣ ኣብ ውሽጡ መኣዛዊ መግብን ኣንቲቦዲን ትሕዝቶ ኣለዎ። ኣንታ ኣነ እኮ ግርም ዝብለኒሲ፣ ንኣብነት ሽጉርቲ ድዩ ስጋ፣ ኮታ ዝኾነ ነገር እንዳመተርና ኢድና ንሕረድ እሞ ደም ንወጽእ። ሽዑ እቲ ደምሲ ባዕሉ ረጊኡ ደው ይብል። ከመይ ከመይ እዩ እዚ? እዚ ንምንታይ ድዩ ትሄሉ? ፕላትሌታት ዝበሃሉ ኣለውና። ኣብ እዋን ሓደጋ ደም ምስ ዝፈሰና እዚ ፕላትሌታት ይዓግቶ ማለት እዩ። ሕራይ ጎጉለይ፣ ዝሓተትናክስ መሊስክልና ኣለኺ። ንዓና G ደይብላ ኦኡለይ ከኣ ሕተትና ክንምልሰልኪ። ናይ ሓወቦይ ፈሊጥኩም ዲኹም? ኣንታ እንተኾይኑ? ሆስፒታል ከይዱ ቸክ ምስ ገበረ ደም ክልገሰልካ ኣለዎ ተባሂሉ። ስለዚ እንታይ ይበርክተኹም? ዋ፣ ንዓምና ደኣ ኖርማል። ደመይ ደም መንእሰይ ስለ ዝኾነ ካብ ምሒር ምውዓይ ልቡ ከይህውጾ እምበር ኖርማል እኮ። ኣታ እንታይ ኮንኩም ኣታ? ሓንቲ ኣልሓሚሙ ኣሎ ተበልኩም ንሱ እንታይ ትኾኑ? ሕጅስ እንታይ ማይ ሓሊፍዎ? ወረ ኣብ ጽቡቕ ኢኻ ኣርኪብካ ዘለኻ። ክላእ። ዋእ፣ ከይበጻሕናዮ ጥራይ ከይወጽእ። ዋእ። ምውጻእ ደኣ ጌና እዩ። ኣይስዑም እግርን ዲኻ? ኣብቲ ሓገዝ ዘድልየሉ ግዜ ኢኻ ከማን መጺኻ ዘለኻ። ሓገዝ ዘድልዮ? ዋእ፣ ንመሐከሚኡ ክንደይ ገንዘብ ድዮም ሓቲቶሞ? ገንዘብ ኣይኮነን፣ ልግሲ ደም እዩ ተደልዩ። ደም፣ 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 ዝቐይሕ ደም? እወ ደም። እዚ ደኣ ኣነ ህቦ። ዋእ፣ ሕሉፍ እኮ ኢዱ። ኦይ፣ ኣታ መሳፍንቲ ናትካ ደም ደኣ ኸውን ዶ ትብሎ? ኣታ ደም እንታይ ድዩ? ደም ደኣ ደም፣ ግና ኩሉ ሓደ ዶ ኮይኑ? ኣቲ እንታይ ጎቦ ጎቦ ትብሊ? እቲ ክትብልዮ ዘለኺ እንዶ ምንታዕ ኣብልዮ። ምንታዕ ግደፍ፣ ኣብ ምንታዕ ተበጺሕካ ምጽያቕ። ለለ፣ ጌጋ ደኣ ክልኣለይ እምበር ክትብልዮ ዝደለኽስ ዝተረድኣኒ መስለኒ። ኣንቲ ሓፍተይ፣ እቲ ዝተረድኣኪ ኣብ ክንዲ ተዕብዕብዮ፣ ቶግ እንደብልዮ። ኢሂ መሳፍንቲ፣ ድልውነትካ ከመይ እዩ? ንእንዛረቦስ ትጻወሮ ዲኻ? ኣንቲ ክጻወሮን ከይጻወሮንሲ ቅድም ክሰምዖ ኣለኒ እኮ ኣነ። እሞ ካብ በልካሲ፣ በረቂ ዝተቓጠነ ደምሲ ንልግሲ በቅዕ ዶ ትብሎ? ኣንቲ ለምለም፣ እዚ ጭርቃ እንዳ ከመይ ጌርኪ ክኢልክዮ? ክሳብ ክንድዚ? ግን በቲ ካልእ ወገን ከኣኒ ትሕዝንኒ። ምኽንያቱ ንተውህቦኽስ ኣይተጠቐምክሉን። ምስኪነይቲ። ዋይ፣ እዚኣ ተሰሊጣትኒ። ሰሓቢ እስኪ፣ ሰሓቢ፣ ሰሓቢ። ፎርሳ። ዋይ። ሰላም፣ ደሓን ዶ ኣርፊድኩም? መርሓባ፣ ኣህላን ዶክተር። መጀመርያ ብሽመይ፣ ብሽም ሃገራዊ ማሕበር ወለንታዊ ለገስቲ ደም፣ ብሽም ባንክ ደም፣ ብዓብዩ ከዓ ብሽም ሚኒስትሪ ጥዕና ደም ክትልግሱ ስለ ዝመጻእኩም የመስግነኩም። መጀመርያ ንእሽተይ ኣፍልጦ ንኽፈልጥ፣ ልግሲ ደም እንታይ ማለት እዩ? ወይ ከዓ ብዛዕባ ልግሲ ደም እንታይ ትፈልጥዎ ኣሎ? ኣብዚኣ ርእስ መልስ። ደም ካብ ኣካል ሰብ ብስትሪንጋ ተሳሒቡ ንዕኡ ኣብ ዝተዳለወ ከረጺት ከኣ ይቕመጥ። እዋይ ፍልጠት፣ እዋይ ፍልጠት። እንታይ ደኣ ብእግሩ ከቐምጥዎ ደሊኻ? ኣቲ ስነ ስርዓት እባ፣ ዋ፣ ጽፈት ኮይና ዘለና። ደም ኣብ ኣካላት ወዲ ሰብ እዩ ዝምስራሕ፣ ንወዲ ሰብ ከኣ ይልገስ። ዋ፣ እዚ ደርሆ እንቋዕ ምስ ኣበልና ነፍስሶ ደም ደኣ ስዋ ጽራይ ድዩ? እንታይ ድዩ እቲ? ኖ፣ ኖ፣ ከምኡ ማለተይ ኣይኮነን። ንወዲ ሰብ ደም ዝልግሰሉሲ ከምኡ ወዲ ሰብ ብምባል እየ። ኣብዚኣ ክሓትት? እሺ። እቲ ዝልገስ ደም ንኸመይ ዝበሉ ሰባት ይዕደል? ኣዝያ ኣገዳሲት ሕቶ እያ። ዝልገስ ደም ኣብ ግዜ ሕርስን ጥንስን ብዙሕ ደም ዝፈሰን ኣዴታት ደም ይወስዳ። ሓደ። ሓደ። ካልኣይ፣ ብዝተፈላለየ ኣጋጣሚታት ሓደጋ ዝወረዶም ዜጋታት ብዙሕ ደም ምስ ፈሰሶም ደም ንህቦም። ክልተ። ሳልሳይ፣ ውሽጣዊ ሕማም ዘለዎም፣ ዋሕዲ ደም ዘለዎም ዜጋታት ድማ ደም ይልገሰሎም። ከም በዓል ኣደ ደሃብ ርብዒ ኩንታል ዝዓይነተን ሰባት ከ? ዋ፣ ኣቱም ቆልዑ፣ ካልእ መመሰሊ ሰብ ዲኽን ስኢንክን? ተተመሊስክን ናባይ፣ ተተመሊስክን ናባይ፣ ተተመሊስክን ናባይ ትመጻ ደለኽን? ኣቲ ማማ ደሃበይ፣ ኣቕሪባ እኮ እያ። ዋይ፣ በዚሑ፣ በዚሑ፣ በዚሑ። ወይለከ። ደሃብ ንዓኻትኩም መጽረይ ኣፍኩም ድየ ተሰሪሐ? ዋ። ዶክተር፣ እዞም ጸገማት ናይ ልቢ ሒዞም ዝውለዱ ህጻናት፣ ኣብ ግዜ መጥባሕቲሲ እቲ ናይ ዓበይቲ ሰባት ደም ኣይከብዶምን? ደም ዕድመ ኣይፈልን እዩ፣ ጾታ ኣይፈልን እዩ፣ ዜግነት፣ ዓሌት፣ ሃይማኖት ኣይፈልን እዩ። ስለዚ ዓበይቲ ዝለገስዎ ደም ንህጻናት እውን ክሕግዝ፣ ክጠቅም፣ ከድሕን ከዓ ይኽእል እዩ። ስለዚ ደም ዕድመ ኣይፈልን እዩ። ካልእ ብዛዕባ ልግሲ ደም እንታይ ትፈልጥዎ ነገር ኣሎ? ወይ ከዓ ልግሲ ደም ንመን ክንህብ ንኽእል፣ ንመን ክንልግስ ንኽእል? ሓደስቲ ናጽላታት ትሕቲ ሚዛን ምስ ዝውለዱ። ኣብ ግዜ ተፈጥራውን ወይ ከዓ ሰብ ዝሰርሖ ሓደጋታት ከጋጥም ከሎኸ የድሊ ዶ? እወ፣ ብልክዕ ክንህብ ንኽእል። መድመይቲ ብዘስዕቦ ሕማማት ዝሽገሩ እንበዓል ሄሞፊልያን ካልኦትን ማለት እዩ። ትኽክል። መንሽሮ ዝሓመሙ ኸኣ? እንታይ ኢኸ መንሽሮ? መንሽሮ ማለት ኣይደሓን። ዶክተር፣ ንስኻ ኸ ደም ለጊስካ ትፈልጥ? እወ፣ ለጊሰ እየ። ክንደይ ግዜ? ክሳብ ሕጂ ብዙሕ ኣይኮነን፣ ግን 20 ግዜ ለጊሰ ኣለኹ። 20 ግዜ ብጣዕሚ ውሑድ እዩ። 20 ግዜ ብጣዕሚ ውሑድ። ምኽንያቱ ልዕሊኡ ዝለገሱ ኣለዉ። ቅድሚ ኣነ ምንጋረይ ግን እስኪ ገምቱ፣ ዝለዓለ ኣብ ኤርትራ ወይ ኣብ ዓድና ዝለዓለ ደም ዝለገሰ ክንደይ ለጊሱ ክኸውን ኢልኩም ትግምቱ? 25። 30። 40። 50። ዋ ዋ። እቲ ዝለዓለ ክሳብ ሕጂ ለጊሱ ዘሎ መምህር ታደሰ ዘሪሁን እዩ ዝበሃል። ክሳብ ሕጂ ከዓ 96 ግዜ ለጊሱ ኣሎ። 96 ግዜ። يا جماعة الخير፣ ንኽብሪ መምህር ታደሰ ዘሪሁን ደው ኢልና ነጣቕዓሉ። ኣብኣ ከለና ዶክተር ሳምሶም ኣባይ ወለንታውያን ለገስቲ ደም ዘይተጣቕዓሎም ጀጋኑ እዩ ዝብል። ስለዚ በዚ ኣጋጣሚ እዚ ንብምልኦም ጽቡቅ ጌርና ነጣቕዓሎም። ደሓን ደሓን። ወይ እንተ ኮንካ እታ ጥራሕ ኢድካ ትመጽእ። ዋ፣ ኣለካ ንዝእኽሉ ድዩ ዘመን ድዩ? ኣረቂ ሒዝና ከይንመጽእ ከዓ እንታ ጥምቀት ኣይኮነን። እንኻ ኣዕሪፍካ ንዓይ ትበኒ መሲሉኒ። እንተ ቁሩብ ወይ ባናና ኪሎ፣ ባናና ኪሎ ኣራንሺ ተኾንካ እንታ ንሓንቲ መዓልቲ ዘይትኸውን ኣንታ እስኻ። ዋ፣ ከመይ ዝበሉኻ በትኪ ኢኻ እንተ እስኻ። ኣንታ ወዲ ወዲ ኣይተብሎ። እቲ ዝኸበረ ካብ ወርቂ ዝጸረየ ደም እኮ እየ ክበካ መጺአ ዘለኹ። ምጥቃስ ይትረፈኒ ደኣ ዕዳኻ ክኸፍኣሎ። ኣንታ ግደፍ፣ ካብ ሓሳባተይ ኣይተሰናኽለኒ። ዋ፣ ሕሉፍ እኮ ኢልካ። እምበኣር ሕጂ ተረዲእካ። ዋ፣ ስማዕ እንዶ፣ ናይ ህይወት ነገር እንታይ ዶ ፍለጥ እዩ? ዋ፣ ስማዕ እንዶ፣ ግራስ ከይበልና ካብ ዕዝር ትበልካ። ንስኻ እባ ደኣ ግፍጢ ትብል ትኸውን። ወይ፣ እዛ እንታይ ገይረካ? ከይሓለፈለይ ከማኻ ሓኸረ ከይበላዕኩ ዕዝር ክብል። እንታይ ደኣ ትብል? እዛ ሕማም እኮ ኣለዎ። ንስኻ ንስኻ እኮ ሪኢኻ ትነብሮ ዲኻ ዘለኻ መሲልካ ነዚ ህይወት? ንስኻ እኮ ነዚ ህይወት፣ ነዚ ናብራ ኣይተስተማቕሮን እኮ ኢኻ ዘለኻ። እዋ፣ ስማዕ፣ ህይወት እኮ ምርጫ እኮ እያ። ንስኻ ሪኢኻ ካብ ክንዲ ተጊህካ ትሰርሕ፣ ትሕግዝ፣ ንጽጉማት ካልእ ክንዲ ትነፍዕ፣ መሊስካ ተድልል፣ ተታልል፣ ትምንቁስ፣ ትምንጥስ። ዋ፣ ንስኻ ኣንታ እዚ ናትካ ናብራ እኮ ሪኢኻ ኣለኻ፣ ንዕጭ እምኒ እኮ ኣይትምነየሉን። ኣታ ክሳብ ክንድኡ ድየ? ሕጂስ እምበር ብደወይ ብህይወተይ ከለኹ ናብ መቓብር ቀቢርካኒ? ንዓኻ ደኣ ከምኡ። ደም ደሓን ስሙ ጽንሓና ደሓን። ሕጂ ደም ከመይ ገይረ ይኽበካ? ከመይ ገይረ ይኽበካ ዶ? እወ። ኣብኣ ከለኻ ጭንዳ ሓቢልካ ትበኒ። የነይ ኢደ ጭንዳ? ዋላ ኣንሳ የማነይቲ ባንዲ ጭንዳ ሓብላ። ንስኻ ኸ ዳሕራይ ብኸመይ ክትወስዶ? ናንዲ እዚኣ ጌርካ ጭንዳ መሰበልካ፣ ኣነ ከዓ ሓደ ፍርቂ ሰዓት ከዓ ኣቢለ መፂእ ከዓ ወስዶ። እሞ እንታይ? እወ። ላማ ርከበካ ድዩ? ላማ ዳ ኺድ ዶ ኣምፅእ ኣለኻ፣ ኣብዚ ከባቢ ኣሎ ድኳን? ኣሎ ዶ ድኳን ኣብኡ ኣሎ፣ ኺድ ኣምፅእ። ኣብዚ ከባቢ ርከብ? ወይ በቃ ውፅእ ኢልካ ብኣ ክትረኽቦ ኢኻ። ወይ፣ ወይ። እዛ ትላገጽ እያ፣ ትላገጽ እያ ዘለኻ። ይደካ እምበር ኣለኹ፣ ምጉሰካ። እንታ ስኻ፣ እዚ ኩሉ ነዋሕ በሊሕ እናበልናካሲ፣ ከም ቫምፓየርሲ ብደውካ ክመጽየካ። ንዓኻ ካብ ምርኣይካ፣ ዘይምርኣይካ ሓይሽ። ሄሉ፣ እንታይ ይስምዓኪ ኣሎ? ዝተወዳእኩ ኮይኑ እዩ ዝስምዓኒ ዘሎ። ኣጆኺ እዋ፣ እንታይ መጺእኪ ክትውድኢ? ኣይ ሕጂ ሰብነትኪ ሓድሽ ደም ክትከኣልኪ እንዲ ባዕሉ። ሓቀይ ምሽ ሚኩ? እወ፣ ደም ኣብ ንልግሰሉ እዋን ሰብነትና ድማ ሓደስቲ ዋህዮታት ደም ኣብ ምስራሕ ይተባባዕ። ከም ውጽኢቱ ድማ ምስራሕ ዋህዮታት ይሕይል። እሞ ኣብዛ ህሞት እዚኣ ደኣ ዋህዮታት ኣብ ምሕዳስ ኢና ዘለና በልኒ። እሞ ተሓሰብክዮ ክትኣዚተይ። يا جماعة الخير፣ ደስ ክብለካ ምሽ? ከምዚ ከማይ እንድሕር ኮንኩም ኣነ ብውሽጠይ ተፈሲሀ እየ ዘለኹ። እዚ ከኣኒ ሰብኣውነት እዩ ዝበሃል። ናይ ሰብኣውነት ካብ ኣምጻኻ ደኣ ናይ ሎሚ ዓመት ቴማ A Drop of Humanity, Give Blood and Save Lives እንድያ ትብል። እዚ ማለት ድማ ብንጣብ ሰብኣውነት ደም ለጊስና ህይወት ነድሕን ማለት እዩ። ዋው፣ ደስ ተብል ቴማ። ናይ ብሓቂ ደም ምልጋስ ሰብኣውነት እዩ። ሓቅኺ እንዲኺ እሞ። ኣነ ኸኣ ሓንቲ ሓራስ ብዙሕ ደም ዝፈሰሳ፣ ሳላ ልግሲ ደመይ ብድድ ኢላ ናብ ፈጣሪኣ ክተመስግን ይረኣየኒ ኣሎ። ኣነ ኸኣ ሓደጋ ዘጋጠሞ በዝሒ ኣብ ህጹጽ ረድኤት ደም ተሓቲቱ ደመይ ክልገሰሉ ይረኣየኒ። ሰተኸ እንታይ ይረኣየካ? ኣነ ደኣ ንሕና ብንልግሶ ደም ሓደሽቲ ናጽላታት ትሕቲ ሚዛን ወይ ከኣ ዝተፈላለየ ናይ ልቢ ጸገማት ሒዞም ንዝውለዱ እሞ ድማ ኣብ መጥባሕቲ ዝገብርሉ እዋን ደምና ዋሕስ ክኾኖም ይረኣየኒ። ኪንኡ ድማ ዓብዮም ዓበይቲ ሰባት፣ ጸለውቲ ሰባት ኮይኖም ብኽብሪ ክዝክሩና ቅድድ ኢሉ ይረኣየኒ ኣሎ። ኣየወ ንኻልእ ክትከውን፣ ኣብ ድሕነት ደቂ ሰባት ኣበርክቶ ክህልወካ ከመይ ቅዱስ ተግባር ድዩ? እወ፣ እወ፣ ናይ ብሓቂ። ሓቦይ እንድያ ደዊሉ። ያ ሚካኤል፣ በጃኺ ንዓምና ላውድ ስፒከር ጌርኪ ኣዛርብዮ። ሄሎ ሓቦይ። ሄሎ ሚካኤል ጓለይ፣ ሕራይ ዶ ኢሎምኺ? ሕራይ ዶ ኢሎምኺ እቶም ሃንጎሪማታት? በዓል መን ኢልካኒ? በዓል እንጉይ ንሃንጎሪማታትን። ዋ፣ ኣታ ሓወቦይ፣ በዓል መን እዮም እዞም ትጠቕሶም ዘለኻ? ኣቲ እቶም ሰራሕተኛታት እኮ ሃንጎሪማ ዝብል ሳጓ እኮ እየ ኣጥቢቐሎም ዘለኹ። ኣንታ ሓወቦይ፣ ላውድ ስፒከር ገይረ እየ ዛረበካ ዘለኹ። እዞም ትብሎም ዘለኻ ሰራሕተኛታት ድማ ደም ልግሱ ኣለዉ። ደሓን ዓምና ሰሚዕናካ ኢና። ንሕናስ ሃንጎሊማታት ንበሃል? እቶ ሰሚዕኹም ዲኹም? ኣንቲ ዋይ፣ ኣንቲ ለምለም፣ ኣንቲ ለምለም ሓብተይ፣ ህርኩታት ዝብል እኮ እያ፣ ሃንጎሪማ ኢለ። ኣንቲ ኣረኪሳትኒ ዶ በቃ?